ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ናይ ሎሚ ኣርእስቲ ኣዝያ ብርትዕ ዝበለት፣ ብፍላይ ድማ ንደቂ ኣንስትዮ ኣሓትና ትምልከት እያ ክትከውን። መቸም እዛ ኣርእስቲ እዚ ኣብዚ ነዛ ቪድዮ ዝሰርሓሉ ዘለኹ ግዜ ጥራይ ዘይኮነስ ንሓያል እዋን ብኣዝዩ ክብድ ዝበለ ደረጃ ዝኸይድ ዘሎ እዩ። ንሱ ድማ ካልእ ኣይኮነን፣ ነከዳድና ደቂ ኣንስትዮ ዝምልከት እዩ ክኸውን። ብዙሕ ግዜ እውን ይመፀኒ እዩ ብዛዕባ እዚ ዝኾነ ክትብል ዘይምኽኣልካ ገለ ዝብል ማለት እዩ። ብሓፈሻ ኣብ ናፅነት ናይ ሰባትን ሰባት ድሌታቶም ንክገብሩ ምርጫ ከም ዘለዎም ይኣምን እየ። ኣነ ካብ ብመሰረቱ ኣብ ከምኡ ይኣምን እየ። ስለዚ ሰባት ንነብሶም ብዝደለይዋ ክወስድዋ ፀገም የብለይን። እዛ ቪድዮ እዚኣ ግን ሓደ ኣገዳሲ መልእኽቲ ኣለዋ። ኣብ ዳሕራይ ክፋላ እውን ኣገዳሲ ዛንታ ክሕብረኩም እየ። መጀመርያ ግን ብዛዕባ ኣብዚ ህልው ኩነታት፣ ብፍላይ ኣብዚ ምዕራባዊ ዓለም ንነብር ዘለና ደቂ ኣንስትዮ ዝኸዶ ዘላ ደረጃ ናይ ኣከዳድና ወይ ድማ ደረጃ ናይ ጥራይካ ምዃንካ እንተበልናዮ እውን ካብ ሓቂ ዝረሓቐ ኣይኮነን። ንዑ ዝምልከት እዩ። መቸም እቲ ቀደም ግዜ ወይ ከዓ መቸም በቲ ንፈልጦ ኣመንዝራ ትበሃል ጓል ከመይ ዝበለት እያ እንድሕር ተባሂልካ፣ ኩሉ ሰብ እንታይ ኢሉ ዝገልጽ? ጥራያ፣ ነብሳ ኣካላታ፣ ሕፍረታ ክረአ ዝኽእል ዓይነት ሰብ ኢና ንዛረብ ዘለና። So ኣነ ኣብ ዝቕመጠሉ ዘለኹ ከተማ፣ ከተማ ባዝል እዩ ዝበሃል ኣብ ስዊዘርላንድ። ሓደ ቦታ ኣሎ ኣብቲ ከተማ፣ ኣመንዝራታት፣ ዕዳጋ ናይ ኣመንዝራታት ክንብሎ ንኽእል ኢና። So እቲ ከባቢ እቲ ደቂ ኣንስትዮ ኣብኡ ጠጠው ብላየን ሕጊ ኣለዎ። ካብኡ ወፃኢ ክወፃ ኣይፍቀደለንን እዩ። ቦታ ዕብይ ዝበለ እዩ። ኣብኡ ግን I think ሕጋዊ ትካላት እዩ ክንብል ንኽእል ኢና፣ ኣብ ፅርግያ እየን ዝኾና። ኣብቲ ከባቢ ዘለዋ ደቂ ኣንስትዮ ከመይ እየን ግለፃ እንተትብሉኒ ነይርኩም፣ እቶም ኣብ ዘለኹም ክትሪእዎ ትኽእሉ ኢኹም፣ ትፈልጥዎም ትኾኑ ኢኹም። መብዛሕትአን ክዳነን ኣዝዩ ኣካላተን ዘርኢ፣ ጡበን ክረአ ከም ዝኽእል፣ ናብ ነብሰን ዝጠበቐ፣ እቲ ጎኖ ዝኽደኖ ወይ ድረስ ዝኽደኖ ድማ ከባቢ ኣፀቢቐ ላዕሊ ካብ ብርከን ማለት እዩ። ብሓፈሻ ኩሉ ክፋላት ኣካላት ንወዲ ክስሕብ እዩ ዝበልኦ ክፋል ናይ ኣካላት ኩሉ ከም ዝረአ እየን ዝገብርኦ። ኣብ ልዕሊኡ ድማ ንሳተን ዕዳጋ ስለ ዝኾነ ሽም ናይ ምፅዋዕን ንዓ ገለ ናይ ምባልን ምልክታት እውን ኣለወን ማለት እዩ። So እቲ ቀደም ከምዚ ዝኽደና፣ ከምዚ ባህሪ ዘለወን ኣመንዝራታት ምዃነን ኢኻ ትፈልጥ። ከምኡ እውን ኣብ ክለባት ድሕሪ ኬድካ ወይ ድማ ኣብ ንኣብነት፣ I don't know፣ ኣብ ኣባሻውል ድዩ ኣብ ኣስመራ ወይ ኣብ ካልእ ከባቢታት፣ ኣብ ከረን እንተኾይኑ ገዛ ወረቐት ዝበሃል ገዛቲ ከምኡ ይረአ ኣብቲ ከባቢ ባራት ማለት እዩ። ኣብ ኣዲስ ኣበባ እውን ከይደ ዝነበርኩ ኣብ ዝተፈላለየ ከባቢ ትሪኦ ኢኻ፣ እቲ ባህሪ እቲ ኣሎ እዩ። So እዚኣተን ኣመንዝራታት ኢልካ ኢኻ ትፅውዐን። ከምኡ እውን እየን። ንኣብነት ኣብ ገለ ክፋል ናይ ኣዲስ ኣበባ ይዝከረኒ፣ ብኡ ክንሓልፍ ከለና ዳርጋ ስሒበን ክእትዋኻ ዝፍትና ደቂ ኣንስትዮ ኣለዋ ማለት እዩ። ኣከዳድነን ገዲፍካሲ ብፊዚካል እውን ስሒበን ክእትዋኻ ዝኽእላ ደቂ ኣንስትዮ ከባቢ ቸቺንያ ገለታት ዝበሃል ገዛውቲ ማለት እዩ። So እንታይ ንክብል ደልየ ዘምፅኦ ዘለኹ? ኣመንዝራ ትበሃል ኣብዚ ዓዲ ሕጂ ኣመንዝራ ብሕጊ እኳ ክንዲ ምንታይ ናይ ሕጊ ምሁር ኣይኮንኩን፣ ግን ኣብ ምንዝርነትሲ ዳርጋ ሕጋውያን ትካላት እየን ክንብለን ንኽእል ኢና። መንግስቲ ኣይኣልየኒ ካብቲ ዘለዎ ቦታ፣ ካብቲ ቦታ ጥራይ ክወፃ የብለን እምበር ኣብቲ ቦታ ጠጠው ይብላ፣ ይዋጋ ዕዳጋ ይግበረለን፣ እንተተሰማሚዐን ምስቲ ወዲ ይኸዳ መስለኒ። So ከምዚ ዓይነት ኣረዳድኣ እዩ ዘሎ። ሕጂ ናብተን ካልኦት ክምለስ፣ እተን ተራ ኣዋልድ እዘን ኣመንዝራታት ንብለን ዘለና ኣካላተን ሸይጠን ገንዘብ ዘምፀአ ንወዲ ንምስሓብ ድማ ኩሉ እየን ዝገብራ። ኩሉ ዓይነት ኣካላተን ኩሉ ዝረአ ክረአ ዝኽእል ይስሕብ እዩ ዝበልኦ ይገብራ እየን። ብዙሕ ሜካፕ ኣለወን፣ ክሳብ ነብሰን ድፍድፍ ዝበለ ሜካፕ፣ ክዳነን ኩሉ ኣካላተን ከርኢ ብዝኽእል እየን ዝገብርኦ፣ ምክንያቱ ክስሕባ ስለ ዘለወን። ሕጂ እዚ ኣብ ካልኦት ደቂ ኣንስትዮ ንምለሶ፣ ከምዚ ባህሪ ዘለወን ደቂ ኣንስትዮ ኣለዋ ዶ? ኣመንዝራታት ዘይኮና እየ ዝብል ዘለኹ። እዋ ኣለዋ ከም ትብሉኒ ትፈልጡ ኢኹም። ምክንያቱ ኩሉ እዚ ኣብ ዝኾነ ኢቨንትስ ብዙሓት ደቂ ኣንስትዮ ከምኡ ስለ ንርኢ ኣብዚ ናይ ሕብረተሰብና። እምበኣር እዛ ጓል እዚኣ ኣመንዝራ ድያ ኣይኮነትን ኢልካ እንድሕር ሓቲትካያ ኣይኮንኩን እያ ትብለካ። ስለ ዘይኮነት ብርግጽ ከኣ። ከመይ ጌርካ ኢኻ ክትፈልያ ግን ትሕቶ። እታ ርእሲ ብኸመይ እየ? ንስኽሲ ኣመንዝራ ከም ዘይኮንኩሲ ንሓደ ወዲ ዘይፈልጠክሲ ብኸመይ ክፈልጥ? ምኽንያቱ ምንዝርና ኣብ ዘለዎ ዓለም ንነብር እንተለና፣ ምንዝርና ኸኣ ኣብ ዕዳጋ ዝግዛእ እንተኾይኑ፣ እንድሕር እቲ ንዓኺ እቲ ግዳማዊ ኣካላትኪ ልክዕ ካብታ ናይ ኣመንዝራ ዘይፍለ እንድሕር ኮይኑ፣ ከመይ ገይሩ እዩ እቲ ሰብ ካብ ኣመንዝራ ፈልዩ ብኻልእ ኣጠማምታ ክርእየኪ ዝኽእል? So ንኣብነት ኣብቲ ንብሎ ዘለና ቲዮረቲካል ዓለም ምንዝርና እንተዘይህሉ፣ ባህሪ ናይ ኣመንዝራዊ ዘይትፈልጦ ተትኸውን፣ እንታይ ዓይነት ካራክተር ኣለዋ፣ ብኸመይ ትኽደን፣ እንታይ ዓይነት ኣካይዳ ኣለዋ ዘይትፈልጥ ተኾይንካ፣ ንዝኾነት ጓል ከምኡ ክትሓስባ ኣይትኽእልን ኢኻ። ሓደ ሰብ ግን፣ ሓደ ወዲ ምስ ኣመንዝራታት ዝኸይድ ዝነበረ፣ ኣመንዝራታት ዝጥቀም ዝነበረ ብገንዘብ ብገለን፣ ንዓኣ ትመስል ተራ ካልእ ጓል ተርእዩሲ ኣመንዝራን ኣየመንዝራን ከመይ ገይሩ ክፈልያ ይኽእል? ስለዚ ዓቢ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። እምበኣር ብምኽንያት ምጅማር ናይዚ ዓመት ሓደ ምጉዳል ናይ ዋጋ ጌርና ኣለና። ከም ትሪእዎ ዘለኹም ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ስለዚ ክትመሃሩ ተደሊኹም ዝተፈላለየ ኮርሳት ዕድላት ቁሩብ ፈጢርና ኣለና ክንብል ንኽእል። ነዚ ዕድል ተጠቂምኩም ናብቲ ትምህርቲ ከይድኩም ህይወትኩም ክትልውጡ ድማ ናይ ኩሉ ግዜ ፃውዒተይ እዩ። ንሓፂር ግዜ እዩ ዝፀንሕ። ስለዚ እቲ ዕድል ተጠቀሙሉ ይብለኩም። ከይድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much። መጠን ፍልጠትካ ዝዓበየ መጠኑ ድማ እቶትካ ይዓቢ እዮም ዝብሉ ለባማት። So thank you so much። እቲ ኣከዳድና ናይ ጓል ኣንስተይቲ እንታይ እዩ ዘንፀባርቕ ዘሎ እንተበልና ናባኽን ክንገድፎ ኢና ትሕቶ። እስኺሲ በቲ ኣከዳድናኺ፣ በቲ ጌርክዮ ዘለኺ ግዳማዊ ኣቃውማ፣ ኣፍኪ ከይከፈትኪ ከይተዛረብኪ ሰባት ወይ ወዲ ተባዕታይ እንታይ ዓይነት ስእሊ ኣብ ልዕሌኺ ክህልዎ ኢኺ ትደልዪ ዘለኺ? Okay, this is the question. So ምርጫ እዩ፣ ገለ ምርጫኺ እዩ። It's okay። ሕጂ እውን ስለምንታይ ትኽደኒ ገለ ኢለ ኣይኮንኩ ዛረብ ዘለኹ። እቶም ንጥምተካ ወዳት ብኸመይ ክንዕዘበኪ ወይ ከዓ እንታይ ስእሊ ኣብ ልዕሌኺ ክህልወና ኢኺ ትደልይና ዘለኺ እዩ ትሕቶ። ንሕና ዝበዝሕ ወዲ ናይ ኣመንዝራ ክዳን ዝፈልጦ ኣለዎ። ኣብ ምዕቡል ዓለም ዝነብር ተኾይኑ፣ ቁሩብ ግዜ ዝወሰደ ተኾይኑ፣ ኣመንዝራ ብገንዘብ ከም ትግዛእ ይፈልጥ እዩ። ብገንዘብ ሒዝካዮ ከይድካ ኣብ ገዛኻ ምሳኻ ክትራኸብ ከም ትኽእል ይፈልጥ እዩ ዝበዝሐ ወዲ። So ንዓኺ ምስ ረኣየ ሓንቲ ካብኣተን ድዩ ክብለኪ ዘለዎ፣ ክብለኪ ድዩ ክትግድድዮ ዘለኺ፣ ወይስ ለባም ከምኡ ዘይኮነት መንገዳ ትፈልጥ ጓል? So ኣፍኪ ትኽፈቲ፣ ብዛዕባኺ ዝፈልጦ የብሉን። እቲ ኣከዳድናኺ፣ ኩሉ እቲ ግዳማዊ ኣካላትኪ ግን እንታይ እዩ ዝነግር? እዚኣ ኩሉ ግዜ ክትሓስብላ ወይ ክትሓስባላ ይምሕፀን። ምክንያቱ ስለምንታይ ከምኡ ኢልኒ እንድሕሪ ትብሊ ኣለኺ፣ ምናልባት ክዝንጥለኪ ኢሉ ከይከውን ይኽእል እዩ። ማለት እዚ ንነብሮ ዘለና ዓለም እውን ኣመንዝራታት እውን ዘለዎ ዓለም ስለ ዝኾነ፣ ከመን መሲልክዮ እውን ክጋግየኪ ስለ ዝኽእል፣ ክላገፅ ኢለ ኣይኮንኩን። It is true። Sometimes በታ ፅርግያ ክሓልፍ ከለኹ ነተን ኣዋልድ ይርእየን፣ ተን ካልኦት ኣዋልድ ካይርእየን። Where is the difference? ንክትብልካ ትግደድ ማለት እዩ። ወይ ድማ እቲ ናብ ኣመንዝራ ዘለና ኣጠማምታ ንቐይሮ። ፅቡቕ እዩ። ኣመንዝራ ኣቕሊልካ ኣትሒትካ ክትሪኣ ይግባእን እዩ። ብሓፈሻ ግን ክሳብ ክንዱ ንኣካላትካ ንሓላፍ መንገዲ ንኽርእየኪ ወይ ክሳብ ክንዱ ክፋላት ናይ ኣካላትካ ንሓላፍ መንገዲ ንኸተርኢ ትገብሮ ሓሳባት ከ እንታይ እዩ? ኣነ ይርድኣንን እዩ። ከም ወዲሲ፣ I don't understand that። እቲ ዘሕዝነኒ ክፋልካ ኣብ ግዜ ቁሪ ንዓይሲ ጎልፎ ገይረ፣ ጃኬት ገይረ፣ ማልያ ገይረ ከለኹ፣ ቆሪረ ከለኹሲ፣ ረጅኺ ዘርእየኒ ክዳን ተኸዲንኪ ትኸዲ እንተለኽሲ፣ I don't understand that። እንታይ እዩ እቲ ዕላማ? ኣይርድኣንን እዩ። እቲ ቁሪ ንዓይ ይሃርመኒ ኣሎ። ንዓኺ ፍሉይ ሓፂን እንተለካ ኣብ ቆርበትኪ ዝፈልጦ የብለይን። ብሓፈሻ ግን ቁሩብ ትለይ እቲ ኣብ ደቂ ኣንስትዮ ዝረአ ዘሎ ኣካይዳ፣ እተን ሕማቓት ዝገብሮ፣ እተን ጥዑያት ደድሕሬና እናኸዳ ዝግበር ዘሎሲ ፅቡቕ ኮይኑ ስለ ዘይተሰምዓኒ እዩ። ምሳ ቀፂለ ሓንቲ ዛንታ ክነግረኩም እየ። ኣብ ገጻት ሶሻል ሚድያ ዝረኣኹዋ እያ። Very important ስለ ዝኾነት ግን ናባኽትኩም እንተኸደት ፅቡቕ እዩ። ሓደ ግዜ ኣብ ሓደ ኢቨንት እዩ፣ ክልተ ኣዋልድ ፅቡቕ ነቲ ዕድመ ዝኸውን ክዳን፣ ፅቡቕ ድረስ፣ ሴክሲ፣ ፅቡቕ እኳ ይብሎኒ፣ ሴክሲ ክዳን፣ ክፉት ኣፍ ልበን ዘርኢ፣ ብታሕቲ ድማ ተቐዲዱ ንላዕሊ ዝደየበ ዳርጋ ፍርቂ ሰለፈን ዘርኢ፣ ከምኡ ተኸዲነን ሜክኣፓተን ገይረን ገለመለ ይመፃ ማለት እዩ። So ኮፍ ምስ በላ ኣብ ጥቃ ሓደ ለባም ወዲ ተባዕታይ ኮፍ ብላ ማለት እዩ። ዕላል ይጅምራ። ሾ ኣጋጣሚ ብዘረባ ዘረባ እንታይ ይብለን? ኣብ ዓለም ዝኸበረ ማዕድን ወይ ዝኸበረ ነገር እንታይ እዩ ኢሉ ይሓተን። መቸም ንፉዓት ስለ ዝነበራ፣ መቸም ክንገዝእ ከለና ዲያመንድ ወይ ከዓ ኣልማዝ እዩ ክቡር። ስለዚ እቲ ዝኸበረስ ኣልማዝ እዩ ዝኸውን ይብሎ። ካልእ ከይብለን ወርቂ ይብሎ፣ ወርቂ እውን ክቡር እዩ ይብሎም። ስለዚ እዞም ክልተ ዝበልክንኦም ቀዳሞት ዝኸበሩ እዮም፣ ትኽክል ድማ ኣለኽን። ንፉዓት ምዃንክን ከዓ ዘገንዝብ ይብለን። So ኣልማዝ ኣበይ ይርከብ ይብልዎን። ዋእ፣ ኣልማዝ ኣብ ትሕቲ ምድሪ ይብልኦ። ወርቂ ከ ኣበይ ይርከብ? ወርቂ እውን ኣብ ትሕቲ ምድሪ። ንወርቂ ንክትረክብ እንታይ ክትገብር ኣለካ? ወይ ንኣልማዝ ንክተውፅእ እንታይ ክትገብር ኣለካ ይብል። ብዛዕባኡ ብዙሕ ንፈልጦ የብልናን፣ ግን ዓዲንካ፣ ዕደና ማዕድን ስለ ዝኾነ ዓዲንካ ኢኻ ተውፅኦ ይብላ። ደሓን ክገልፀልክን እየ። ወርቅን ማዕድንን ንኸተውፅእ ኣብ ውሽጢ ውሻጠ ናይ መሬት ስለ ዝርከብ ብዙሕ ፃዕርን ብዙሕ ድኻምን ብዙሕ ወፍርን ዝግበረሉ ማዕድን ወይ ነገር እዩ ይብለን። ስለዚ መብዛሕትኡ ግዜ ኣልማዝ ወይ ከዓ ወርቂ ግለሰብ ኣይኮነን ዝውኖ፣ ሃገር እያ ትውንኖ። ስለዚ እቶም ንዑ ክዕድኑ ዝኽእሉ፣ ከውፅኡ ዝኽእሉ ነታ ሃገር ሕጋዊ ኣፕሊኬሽን ገይሮም ብሕጋዊ ፕሮሰስ ሓሊፎም ኩሉ ነገር ተሰማሚዖም ስራሕ ይጅምሩ። ብሕጋዊ መንገዲ ኣውፂኦም ድማ ብኽቡር ሸይጦም ይኸስቡን የኽስቡን ይብለና። እቶም ካልኦት ድማ ነዚ ነገር እዚ ክገብሩ ዘይክእሉ ነታ ሃገር ሕንፍሽፍሽ ከም ዝህልዋ ብምግባር ነቲ ማዕድን ብዘይሕጋዊ መንገዲ ብኮንትሮባንዳን ብስርቅን ዘሚቶም ንሶም እቲ ዋና ናይቲ ነገር እቲ ከም ዘይረብሕ ከም ዝጉዳእ ገይሮም ዝሌታቶም ገይሮም ይኸዱ ይብሎም። እዚ ኸዓ ሓቂ ኣብ ኩንነት ዘሎ እዩ። ኣብ ገለ ሃገራት ኣፍሪካ ነቲ ማዕድን ክብሉ ነተን ሃገራት ኣብሪሶመን ዜጋታቶም ኣጥፊኦም ከም ዘለዉ ንፈልጦ ኢና። ንመለስ ኣብቲ ቶፒክ ናብ ፖለቲካ ንከይድ ኢለ ኣይኮንኩን። ልክዕ ንስኻትክን ድማ ከምኡ ኢኽን ኢልወን። ኣምላኽ ክፈጥረክን ከሎ በቲ ዝለዓለ ጽባቐ፣ ግርማ፣ ኣብቲ ዝበለጸ ጽባቐ ሂብክን ኣሎ። ጽቡቓት ኢኽን ደቂ ኣንስትዮ፣ ኩልኽን ነናትክን ጽባቐ ኣለክን ኢሉ። ጽባቐ ናትክን ግን ንሰብ ብኸመይ ኢኽን ትቕርቦ? ልክዕ ከምቲ ክቡር ኣልማዝ ሰብ ደኺሙ ሰሪሑ፣ ተቓሊሱ ብሕጋዊ መንገዲ ሓቲቱ ክረኽበክን ዲኽን ትደልያ ወይስ በቋራጭ መፅዩ ብኮንትሮባንዳ መፅዩ ተጠቂሙ ጉሒፍክን ክኸይድ ይብለን ማለት እዩ። ስለዚ እዛ ዘረባ እዚኣ ንነፍሲ ወከፍክን ከዓ ትምልከት እያ። እቲ ዝርእየክን ወዲ ወይ ከዓ እቲ ዝጥምተክን ወዲ ብዛዕባኽን ኣካላትክን ርእዩ ምሳኽን ክድቅስ ክሓልም ጥራይ ዲኽን ትደልዮ ወይስ ንዓኻትክን ርእዩ ንቁም ነገር ንሓዳር ንህይወት ምሳኽን ንክሓልም ኢኽን ትደልዮ እዩ ትሕቶ። መብዛሕትኡ ግዜ ሴክሲ ዝኾነ ኣከዳድና ወይ ከዓ ነቲ ወዲ ሴክሹዋላይዝ ኣብ ስምዒት ከም ዝእትዎ ዝገብር ኣከዳድና ጌርክን ትኸዳ እንተለኹም ወዲ ባዕሉ ይፈልጥ ስምዒታት ክቆፃፀር ኣለዎ ክትብላ ኢኽን። ሓቅኽን ኢኽን ድማ ትኽን ኣብ ኣካላትክን ድሌትክን ክትገብራ ትኽእላ ትወድኻ። ትሕቶ ግን ወይ እቲ ክውንነት ግን እንታይ እዩ? በቲ ግዳማዊ ኣካላትኪ ትፅምተኪ ወዲ ብዙሕ ግዜ ከመይ ገይረ ነዚኣ ጓል ምሳይ ይድቅስ እዩ ዝሓስብ። እንታይ ዓይነት ሰባት ኢኺ ትስሕቢ ዘለኺ? በቲ ኣከዳድናኽን ኣካይዳኽን ንዓራት ወይ ከዓ ንሴክስ ጥራይ ዝደልዩኺ ደቂ ተባዕትዮ ማግኔት ናቶም ክትኮኑ ኣለኺ። And that's why ከምዚኦም ዓይነት ኣወዳት እናመፁ ተተጠቂሞም ገዲፎም ክኸዱ ዝረአ ማለት እዩ። ምክንያቱ እቲ ኣካይዳኺ እቲ ናትኪ ፐርሶናሊቲ ንከምኦም ስለ ዝዕድም ዘሎ እዩ። እንታይ እዮም ጥዑያት ኣወዳት ዘየጋጥሙን ትብል እንተለኺ that's why ክብለኪ ክእል እየ። ከምኡ ስለ ዝገበርኪ ኩሉ ህይወትኪ ሕማቕ ክኸውን ይብል ኣለኹን ኣነ ነቢ ኣይኮንኩም ብዛዕባኡ ክፈልጥ። ብሓፈሻ ግን ወዲ ነታ ጓል ካብቲ ግዳማዊ ኣካላታ ነታ ኣመንዝራ ክሪኣ ከሎ ሰብ እያ ፈልጣ እዩ። ኣካል ኩሉ ነገር እያ። ናመንዝራ ወዲ ግን ብኸመይ ይጥምታ? ረኺቡ ምሳ ደጊሱ ከፋንዋ እምበር ንሓዳር ኣይኮነን ዝሓስብ፣ ብዛዕባ ህይወት ኣይኮነን፣ ቀጻልነት ኣይኮነን ምሳ ዝሓስብ። ስለዚ እቲ ግዳማዊ ኣካላትኪ ንዝሓለፈ ወዲ ምሳኺ ስጋዊ ርክብ ወይ ከዓ ሴክስ ንክገብር ዝዕድሞ እንድሕሪ ኮይኑ ወይ ከምኡ ከም ዝሓስብ ዝገብሮ እንተኮይኑ ብልክዕ ከምኡ ዓይነት ዝገብሩ ኣወዳት ዝያዳ ናባኺ ክቐርቡን ክቃለሱልኩን እዮም። ስለዚ መፂኦም ድማ ኩሉ ህያባት ክህቡ ክእሉ እዮም፣ ገለ ክሳብ ድሌቶም ዝረኽቡ። ድሌቶም ምስ ረኸቡ ድማ ናብታ ኔክስት ከማኺ ኮይና ዘላ ኣብ ዕዳጋ ናብኣ ክኸዱ እዮም። ስለምንታይ ከም ዘጋጢምኒ ኢልኪ ግን ክትሓዝኒ ኣይግባእን። ምክንያቱ ብመሰረቱ እቲ ናትኪ ፐርሶናሊቲ ንኸምኡ ዝዕድም ስለ ዝኾነ ክንብል ንኽእል ኢና። ኩሉ ብሓፈሻ መደምደምታ ክንገብረሉ ኣይንኽእል ኢና፣ ግን ከምቲ ወርቂ ወይ ከምቲ ኣልማዝ ብሕጋዊ መንገዲ መንግስቲ ምስተን ንዑ ክዕድና ዝኽእላ ስምምዕ ገይሩ ፕሮሰስ ገይሩ ብግቡእ ተዓዲኑ ናብ ዝለዓለ ክብሪ ከም ዝሽየጥ ዝግበር፣ ንስኺ ድማ ክብርኺ በኣከዳድናኺ በተሓሳስባኺ ብፍልጠት ነዲቕኪ እቶም ንዓኺ ንቁም ነገር ክደልዩኹ ዝኽእሉ ሰባት ጥራይ ዝሰሓቡሉ። ኩሉ ወዲ ክፈትወኪ ወይ ከድንቐኪ ወይ ክደልየኪ እኮ ጽቡቕ ኣይኮነን። ጽቡቕ ኣይኮነን። ንሱ ምናልባት ከምኡ ትሓስባ እንተለኽን ዝኾነ ወዲ ዝረኣየኪ ክበህገኪሲ ሓጢኣት እዩ ዝየ ወይ ከዓ ጥፍኣት እየ ዝብሎ። ምክንያቱ ንኽንደይ ኣወዳት ኢኺ ክሞ ከተብሊ። ሓደ ካብኣቶም ካባኺ ንላዕሊ ስማርት ኣለዉ፣ ካባኺ ንላዕሊ መታለልቲ ኣለዉ፣ በላሕቲ ኣለዉ፣ ብቐሊሉ ኣብ ሓደጋ ከውድቑ ዝኽእሉ። ስለዚ እንድሕሪ ኣካላት ቀሪብኪ ትኸዲ ኣለኺ እቶም ንዓኺ ክጥምቱ ዝኽእሉ ዓይነት ሰባት ጥራይ ክጥምቱኺ እዮም። ደሓርካ እቲ ኣካይዳ ክርእዮም ድማ ብቐሊሉ ክረኽቡኺ ስለ ዘይክእሉ በቲ ዝድለ መንገዲ ምሳኺ ቀጻልነት ዘለዎ መንገዲ ምሳኺ ርክብ ክገብሩ ምሳኺ ህይወት ክጅምሩ ይኽእሉ። ስለዚ ሳምሃው ኩሎም እቶም ጥዑይ ጥዑይ ክዳን ስለ ዝገበርኪ ወይ ኣብ ቤተክርስትያን ስለ ዝተመላለስኪ ዝረኽቡኺ ንጽቡቕ ጥራይ ይሓልሙ ማለት ኣይኮንኩን። ብኸምኡ እውን ሕማቕ ከጋጥም ይኽእል እዩ። እቲ ቻንስስ፣ እቲ ፕሮባቢሊቲ፣ እቲ ተኽእሎ ኢና ንዛረብ ዘለና። ስለዚ ኣብ ክለብ ረኺቡ ወይ ኣብ ባር ረኺቡ ዝተፈጠረ ሌላ ኣብ ጽቡቕ ቦታ ዝተፈጠረ ሌላ ፍልልይ ኣለዎ እዩ። ኣብ ናይ መስተ፣ ኣብ ናይ ባር ዝተፈጠረ ሌላ ብቐሊሉ ናብ ጾታዊ ርክብ ክኸይድ ይኽእል እዩ። ምኽንያቱ እቲ ቦታ እቲ ንኸምኡ ዝዕድም ስለ ዝኾነ ኣይትኸይድ ናብ ክለብ ወይ ገለ ማለት ኣይኮንኩን። ብሓፈሻ ግን እቲ ግዳማዊ ኣካላትካ ዋላ ኣብቲ ክለብ እውን እኮ ዝተፈላለየ ባህሪ እዩ ዘሎ። ስለዚ ምስ ዓርካ፣ ምስ መሓዙታ፣ ምስ ኣሕዋታ ክትዘናጋዕ ዝመጸት እኮ ኣላ። ክለብ በብዓይነቱ እዩ ዘሎ። ኣብቲ ክለብ ብዙሕ ጥዑይ ሰብ እዩ ዘሎ። ውሑድ እዩ ምናልባት ሕማቕ ዝኾን፣ ዝበዝሐ ጥዑይ ሰብ እዩ። So እንታይ ማለት እዩ? እቲ ኣከዳድና ናትኪ ግን ንምንታይ ዓይነት፣ ከመይ ዓይነት ደቂ ተባዕትዮ ናባኺ ከም ዝጥምቱ ይገብሮም። ምኽንያቱ ክትጸልዊ ትኽእሊ ኢኺ፣ ከይተዛረብኪ እውን ክትጸልውዮም ትኽእሊ ኢኺ። ብሓፈሻ እቲ ወዲ፣ ተራ ወዲ ኣብ ኣመንዝራታት ዝፈልጦ ባህርን ኣከዳድና እንድሕር ኣለኪ ኮይኑ፣ ንዓኺ እውን ከምኡ ሓሲቡ፣ ከምኡ ዓይነት ቋንቋን ተግባርን ኣብ ልዕሌኹም ከርኢ ስለ ዝከኣል ኢና ንዛረብ ዘለና። I hope ካብዛ ቪድዮ እዚኣ ተማሂርና ኣካላትና ዝኸድን ግርማና ዘጉልሕ እምበር፣ ከምዚ ሕሱር፣ ብቐሊሉ ብገንዘብ ክትርከብ ትኽእል ኣመንዝራ ገይሩ ዘርኢ ስእሊ ክንፈጥር የብልና ንምባል እዩ። ተፈቲኹማ እዛ ኣርእስቲ እዚኣ ላይክ ሃብዋ፣ ናብ ካልኦት ክትባጻሕ እውን ሼር ግበርዋ። ምኽንያቱ ንገለ ገለ ክሕግዝ ዝኽእል፣ ንገለ ገለ ጸላእቲ ክፈጥር ዝኽእል ምዃኑ እውን ይርዳእኒ፣ ግን ክበሃል ዘለዎ እየ ኢለ ዘለኹ። I hope ፈቲኹማ ክትኮኑ። ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።